ሰላም ጥዕና ሃበለይ ዝኸበርኩም ተኸታተልትና፣ ከመይ ውዒልኩም? እዚ ትከታተልዎ ዘለኹም ፋና ሚድያ ኮርፖሬሽን መደብ ቋንቋ ትግርኛ እዩ። ኣብ ናይ ትማሊ መደብና ኣብና ቀዳማይ ክፋል ሒዝናልኩም ናባኹም እናበልና ፃንሒት ገይርና ነይርና። ሕዚ ድማ ካልኣይን ናይ መወዳእታን ክፋሉ ሒዝናልኩም ቀሪብና ኣለና። ክሳብ መወዳእታ ሓቢርኩምና ኩኑ። ሰናይ ምክትታል። ከም ዝፍለጥ መንእሰይ ትግራይ፣ ህዝቢ ትግራይ ኲናት ኣይንደልን፣ ሰላም ኢና ንደሊ፣ ልምዓት ኢና ንደሊ ብምባል እግሩ ልኸኣለ እግሩ ኣውፅእኒ እናበለ ካብ ትግራይ ወፅእ ኣሎ ናብ ዝተፈላለዩ ከባብታት ኢትዮጵያ፣ ካብ ኢትዮጵያ ሓሊፎም ናብ ካልኦት ሃገራት ማለትና። እዚ ክስተኻኸል እንድሕር ዝኽእል ኮይኑ ብኸመይ መገዲ ክስተኻኸል ዝግባእ? ወይም ድማ እዞም ገጾም ብማሕበራዊ ሚድያ ንሪኦ ተለና ገጾም ተሸፊኖም እዮም ገፍዎም ለለዉ። እዚ እንታይ እዩ? ሓላፍነት ልለይ ምውሳድ እዩ። ናጋ ከም ኣደ ኮይንካ ክሪኦ ተለኻ እቲ ዝወለደት ኣደ ተዓፊኑ ዝወሰደ ውላዳ ብመን ሃም ተወሰደ መረጋገፂ ብለይብላ መገዲ እዩ እናተኻየደ ዘሎ እሞ እዚ ከም ኣደ ኮይንካ ክረአ ከለኸ ብኸመይ መገዲ ምፍታሕ ይከኣል ዝብል እውን ነልዕል እስኪ። እወ፣ ብጣዕሚ እንድዩ ዘሕዝነካ። እቲ ትግራይ እቲ ናይ ግፋ እውን ከምቲ ዓንተዎ ዝበልኩኺ ሓደ ንባዕሎም ሪስክ ስለ ዘለዎ ይፈርሑ እዮም። ፅባሕ ንግሆ ነገራት ከም ዝቕየር ይፈልጡ እዮም። ነገራት ከም ዝቕየር ስለ ዝፈልጡ እቶም ዝሽፈኑ ዘለዉ ንባዕሎም እውን ከይፍለጡ እዩ። ንባዕሎም ከም ዝገፈፉ ይሕዝዎም እንድዮም፣ ፎቶ የልዕሉ፣ መን እዩ ዝገፍፍ ዘሎ ዝርዝሮም ሽሞም ይተሓዝ። እቶም ዝገፉ ዘለዉ ግፋ ኣብዛ ሰዓት እዚኣ ህዝቢ ትግራይ ክፀንት የብሉን፣ ናብ ኲናት ክኣቱ የብሉን ዝብል በቲን በቲን ቃልሲ ይግበር ኣሎ። ተፅዕኖታት ስለ ዘሎ ፅባሕ ንግሆ ተሓታቲ እየ ኢሎም ስለ ዝብሉ እቶም ብልምዓት ጉጅለ ድዩ ብገለ ዝግለፁ ገፈፍቲ ገለገሊኦም መናበሪቶም ስለ ዝኾኑ ይኣትዉ ኣለዉ፣ ይኸድዎ ኣለዉ። ገለገሊኦም እናፈርሑ ፀግዖም ይሕዙ ኣለዉ። ንባዕሎም ድማ እቲ ዝገርመኪ እቶም ገፈፍቲ ዝበዝሑ ደቆም ኣዲስ ኣበባ ሰይዶም እዮም። ኣብቶም ሰራዊት ዘለዉ በቶም ሕዚ ኩሉ ግዜ ናይ ሰራዊት ምልመላ ክካየድ እንድሕር ኮይኑ ነፍቲ መኸተ ምልመላ ይኹን እቲ ኣጠቓላሊ ወፍሪ ብህዝቢ እዩ፣ ብባዕሉ እዩ። ወለዲ እውን እናመረቑ እዮም ዝሰዱ። ኣብዚ ሰዓት እዚ እቲ መደብ ወሪዱ ነናብ ሕድሕድ ጣብያ፣ ነናብ ሕድሕድ ቁሸትን ገለን ወሪዱ በቶም ገፈፍቲ፣ በቶም ገፈፍቲ ተባሂሎም ማለት መደብ ዝወሃቦም ገፈፍቲ ወላ ንበሎም ጣብያ ኣመሓደርቲ፣ ኣብኡ ዘለዉ ካቢኔታት፣ ኣብኡ ዘለዉ ናይ ልምዓት ጉጅለ እንድዮም እቲ ከይዲ ዝኸድዎ። በዚኦም ኣብይዎም ክንዲ እቲ ዝደለይዎ ከይድ ኣይከኣለን። ሓደ ባዕሎም ፍርሒ ኣለዎም፣ ዝርዝሮም ይፀሓፍ፣ ብማሕበራዊ ሚድያ ይብተን፣ ገለ እዩ። ንባዕሎም እውን ወደይ ወሲድካለይ ፅባሕ ካብ ተሓታትነት፣ ካልኣይ ድማ ኣይኣመኑሎም ብውሽጦም። ስለዚ በዚኦም ዶ ኣብይዎም፣ በዚኦም ምስ ኣበዮም እንታይ እዮም፣ ናብ ምንታይ እዮም ኣትዮም? ሰራዊት እዮም ዘዋፍሩ ዘለዉ። ሰራዊት ኣዋፊሮም ብዕጡቕ ኣብ ገገሊኡ ኣብ ዝኾነ ስራሕቲ ተዋፊሮም እናሃለዉ እዮም ኣኪቦም ዝወስድዎም። ንኣብነት ኣብ ወርቂ ምእራይ እናሃለዉ ዓፊኖም ዝወስድዎም ብዙሓት እዮም። ኣብ ዝኾነ ዕዳጋ ወይ ሸቃሎ ናብ ናይ መዓልታዊ ውዕሎ ስራሕ እንተረኸብኩ ኢሎም እንትወፁ እንተለዉ ኣኪቦም ገፊፎም እዮም ዝወስድዎም። ናብ ዝኾነ ቦታ እንድሕር ከይዶም ገፊፎም ይወስድዎም። ሕድሕድ ገዛ እውን እናኳሕኩሑ ዝወስድዎ መዓት እዩ ማለት እዩ። ኣብ ሆቴል ከይተረፈ፣ ኣብ ሆቴል ዝደቀሱ ከይተረፈ ለይቲ ለይቲ፣ ፍርቂ ለይቲ እናተፈተሸ ኣብ ሆቴል ዝደቀሱ እውን ይወስድዎ ማለት እዩ። ስለዚ እቶም ዕጡቓት ክልተ ነገር እዩ። ንባዕሎም እቶም ዝሽፈኑ ዘለዉ በቲ ሓደ ገፅ ኣልሸባብ ኢና ኢሎም እንድዮም፣ ናይ ኣልሸባብ ስራሕ እዮም ዝሰርሑ ዘለዉ። ንባዕሎም ከይፍለጡ እውን እዩ። ድንገት ዝፈልጦም እንተሃልዩ ስለ ዝተሓዙ ዘለዉ እዩ። ካልኣይ ድማ እቲ ዝዓበየ ሪስክ ግን ብመን ተወሲዱ እኳስ ኣይፈልጥን መንእሰይ ትግራይ፣ ተሸፊኑ እዩ ዝወስዶ ዘሎ። ስለዚ እዚ ናይ ፍፁም ኣሸባሪ እዩ። ናይቲ ኣሸባርነቶም መረጋገፂ እዩ እቲ ዝኸድዎ ዘለዉ። እዚ ከዓ ከይዱ ከይዱ ዋጋ ከኽፍሎም እዩ እኮ። ናይ ኣሸባሪ ስርዓት፣ ናይዞም ኣሸበርቲ ብደገ ንሪኦም ሶማሌ ይኹን ኣብ ግዛዕ ይኹን ዘለዉ ናታቶም ኣካይዳ እዮም ዝኸድዎ ዘለዉ። ናይዞም እስላም ምዕራብ ገለታት ዝገብርዎ ማለት እዩ። ISIS ንብሎም ገለታት ዝገብርዎ፣ ናይ ኣልሸባብ ዝገብርዎ ከይዲ ኣብ ትግራይ ይግበር ኣሎ። እዚ ፍፁም ካብ ናይ ትግራዋይ ስነ ምግባር፣ ካብ ናይ ሰራዊት ትግራይ ስነ ምግባር ወፃኢ ፍፁም ዝተኾነነ ከይዲ እዩ ዝኽየድ ዘሎ። ስለዚ እዚ ክኹነን ዘለዎ እዩ። ህዝቢ ትግራይ ኩሉ ክኹንኖ ኣለዎ። እቲ TDF እኮ፣ እቲ እንፈልጦ TDF ብሓይሊ ግበራ ስለ ዝብልዎ ዘለዉ እምበር፣ ክንደይ ተኣምር ዝፈጠረ ሰራዊት TDF እኮ እዩ። በዚኦም ግን ናብ ዘይኮነ ስራሕ እናእተዉ፣ ናብ ዘይኮነ ዕላማ ክውዕል ይገብርዎ ኣለዉ። እዚ ድማ ዋጋ ዘኽፍል እዩ። ናይ ስነ ምግባር ናይ ትግራዋይ እውን ኣይኮነን። ስለዚ ህዝቢ ትግራይ ክኹንኖ ኣለዎ። ንሕና ብንሰርሖ ዓለም ክፈልጦ ንገብር ኢና፣ ኤምባሲታት ክፈልጥዎ ንገብር ኢና። ነቲ ኣሸባሪ ክበሃል እንዲ ፅባሕ ንጎ ንዕኡ መረጋገፂ እዩ እቲ ዝኽየድ ዘሎ ከይዲ ግን። ስለዚ ጠጠው ክብል ኣለዎ ዝብል እዩ። ህዝቢ ትግራይ እውን ክቃለሶ ኣለዎ። ሃይማኖት መራሕቲ እውን ኩሉ ክኹነን ኣለዎ እዚ ተግባር እዚ። ኣይ ባህልናን ኣይ ናይ TDF ባህሪ ኣይኮነን ዝብል ነገር ክኹነን ክኽእል ኣለዎ። ብስሩ እውን ብኸምኡ ዝኣመነ እዩ ክጋደል ዘለዎ። ብሓይሊ ዝበሃል ከምዚ ኣብ መንገዲ እናፀናሕኻ ፍቐድኡ እናኣተኻ ክሳድ እናሓዝካ ኬላ እናገበርካ ከይወፅእ ከየተንፍስ ዝግበር ዘሎ ክኹነን ኣለዎ። ያው ንሕና እውን ከም ፓርቲ እቲ ናይ ምኹናን ስራሕ ኢና ንሰርሕ። እቲ ዝወፅእ ዘሎ እቲ መማረፂ ማለት ሓደ መማረፂ እዩ ምውፃእ እውን። ኣብዚ ወፂኡ ከፍኦ ከም ዘሎ ፍሉጥ እዩ። ምስ ኣዲስ ኣበባ ምስ ገለ ኮይንካ ዝስርሑ ዝጀማመሩ ስራሕትታት ኣለዉ። ብዙሕ ዕርዮ መሰረታዊ እንተኣሽሙ ዝፈጠሩ ኣይኮኑን፣ ግን በብክፍለ ከተምኡ እናተመዝገበ ብቐፃሊ እውን ስልጠናታት ገለታት ክወሃብ እዩ። ስልጠናታት ሂብካ ተወሰኑ እውን እንተኾነ ናብ ስራሕ ዝኣትውሉ መንገድታት እናተሓሰበ ይኸየድ ኣሎ እዩ። ግን እቲ ዝዓበየ ነገር ያው ግልስ ኢልካ ምፅናሕ ፅቡቕ ስለ ዝኾነ ኣብቲ ኮይኑ ተወዲቡ ክቃለስ ዝኸኣለ ይቃለስ፣ ቻለንጅ ይግበር፣ ዘይከኣለ እውን ይምፃእ። እቲ መፍትሒኡ ግን ስርዓት እዚ ቀልጢፍካ ክእለ ኣለዎ እዩ። ስርዓት እዚ ንክእለ ክገብርዎ ዝግባእ መስዋእቲ ክግበር ዝግብኦ ቃልሲ ምግባር እዩ ወሳኒ ክኸውን። ናብቶም TPF ዝኣቱ ብዙሕ እዩ። ሕዚ እኮ እቶም TPF እውን ኣይቕበሉን፣ ሓድሽ መንእሰይ ኣይቕበሉን ነይሮም ቅድሚ ሕዚ። እቲ ካብ TDF ዝመፅእ ሰራዊት ጥራሕ እዮም ዝቕበሉ ነይሮም እምበር ሓድሽ መንእሰይ እናሰልጠኑ እውን ብዙሕ ኣየእትውን ነይሮም። ሕዚ ግን ብርክት ዝበለ እውን ኣትዩ ኣሎ፣ ናብ ምስልጣን እውን ኣትዮም እዮም። ስለዚ እቲ ናይ TPF እውን ሓደ ሓይሊ እንድዩ። ኣብቲ ልዕሊ ኮር ዝወሰንዎ ውሳነስ ትኽክል ኣይኮነን። ልዕሊ ኮር ማለት ነቲ ዘይሕጋዊ ጉጅለ ሕዚ ትግራይ ከም ድሌቱ ዝገብራ ዘሎ፣ ከም ድሌቱ መእተውን መውፅእን ዓቕሉ ፀቢብዎ ህዝቢ ትግራይ ሕሱም ናብራ ከሕልፍ ዝገብሩ ዘሎ ሓይሊ፣ ንዚኦም ኢና ንድግፍ፣ ንዚኦም ኢና ኣፍልጦ ንህብ ኢሎም ኣብ ጎኖም ተሰሊፎም። እቲ ታሕተዋይ ሰራዊት ድማ ኖ፣ ሰራዊት ትግራይ ናይ ህዝቢ ትግራይ እምበር ናይ ሓደ ጉጅለ ኣይኮነን፣ ትኽክል ኣይኮነን፣ እዚ ውሳነ እዙይ ናብ ሓደጋ ከእትወና እዩ ኢሉ ዝወፀ ሓይሊ እዩ። ወፂኡ ከዓ ብዝተወደበ መንገዲ ቃልሲ ይገብር ኣሎ። ትግራይ ምእታው ምውጋእ ጠፊእዎ ኣይኮነን። ግን ክልተ ኣሕዋት ናብ ውግእ ካብ ንኣቱ እስቲ እቲ ሰላም ፀንቂቕና ንኸይድ ኢሉ እዩ ግዜ ዝህብ ዘሎ። ንሶም ብኸምኡ ዘይክርድእዎ ይኽእሉ ይኾኑ። ግዜ ንሃብ እዩ። ግዜ ንሃብ እሞ ናብ ሰላማዊ መንገዲ ንእቱ። ግን እቲ መንእሰይ እውን ናብኣቶም እውን ኣትዩ፣ ያው ካብ ምስቲኦም ኮይንና ንዋጋእ፣ ምሳኻ ኮይና ኣንጻር እቲ ስርዓት እሱ ምውጋእ ይሕሸና ኢሉ ናብኡ ዝኣቱ እውን ቀሊል ኣይኮነን። ዜሩ ዜሩ እቲ ቃልሲ ብኩሉ ክኸውን ከሎ፣ ናይቲ ድሕረት ውድቀት እውን ኣብ ሓፂር ግዜ ክኸውን ናይ ባዕሉ ዓብዪ ኣስተዋፅኦ ኣለዎ እና ዜሩ ዜሩ ኩሉ ካብ ቃልሲ ክወፅእ የብሉን እዩ። ኣብ ውሽጢ ይኹን ኣብ ደገ ናብ ክቃለሰሉ ዝኽእል እናኣተወ እናተወደበ ቃልሱ ከሕይል ክኽእል ኣለዎ። እንተተቃሊስካ እዩ ናይቲ ስርዓት፣ ናይቲ ድሑር ስርዓት ዕድመ እውን ክሓፅር ዝኽእል። ናይቲ ስርዓት እሱ ዕድመ እንተሓፂሩ ድማ ህዝቢ ትግራይ ብዝመረፆ መንግስቲ መሪሑ ምስ ኩሉ ጎረባብቲ ሰላም ብዝኾነ መንገዲ ካብዚ ፀላኢኻ እዩ፣ እዚ የጥፍአካ፣ እዚ ይመፀካ፣ ኣብ ስግኣት ክነብር ህዝቢ ትግራይ ካብዚ ወፂኡ ብሰላማዊ መንገዲ ምስ ህዝብታቱ ተሓቋቒፉ ዝነብረሉ መንገዲ ንምፍጣር ያው ናይ ኩሉ ቃልሲ የድሊ ማለት እዩ። ስለዚ ኣብ ውሽጢ ይኹን ኣብ ደገ እቲ ቃልሲ ኩሉ ማዕረ እዩ። ኣብ ኩሉ ክቃለስ ኣለዎ እቲ መንእሰይ እውን። ኣብ መወዳእታ ንመንእሰይ ትግራይ፣ ህዝብን ትግራይ መልእኽቲ ተልይወን ወይም ድማ ተልዓለ ኢሉ ሓሳብ ተልይወን ዕድል ክህበን እየ። ፅቡቕ። እሞ እቲ ንሕና ከም ፓርቲ፣ ስምረት ፓርቲ፣ ሓደ መማረፂ ፓርቲ ኢና፣ ሓደ ናይ ቃልሲ ውዳበ ኢና ማለት እዩ። ንሕና ዝኸኣልናዮ ጎኒ ህዝቢ ትግራይ ኮይና ንቃለስ ኣለና። እቲ ጉጅለ ብልፅግና እዮም እንዲ ዝብለና፣ ንሕና ብልፅግና ኣይኮናን። ብልፅግና ካሊእ ፓርቲ እዩ፣ ገዛኢ ፓርቲ ናይቲ ሃገር እዩ። ንሕና ድማ ስምረት ፓርቲ ናይ ትግራይ ፓርቲ ኢና ማለት እዩ። ናይ ትግራይ ሓደ መማረፂ ፓርቲ ኢና። ከም መቃልስቲ ክንቃለስ፣ ከም መቃልስቲ ኮይና ከምቶም ልክዕ ካልኦት ፓርትታት ናይ ትግራይ ምስ ብልፅግና እውን ብኡ ደረጃ ክንቃለስ ንኽእል፣ መቃልስቲ ክንከውን ንኽእል። ብውዳበ ደረጃ ግን ንሕና ናይ ትግራይ፣ ኣብ ትግራይ ጥራሕ እንወዳደር ስምረት ፓርቲ ካብ ሕቑፊ ህዝቢ ትግራይ ዝወፃና፣ ንህዝቢ ትግራይ ለውጢ ክነምፅእ፣ ንህዝቢ ትግራይ ሰላም ክነረጋግፅ ዝተወደብና ሓይሊ ኢና። እቶም ፀላእቲ ግን ካብ ህዝቢ ትግራይ ክንንፀል ስለ ዝደልዩ ብልፅግና እዮም። ብልፅግና ብኣካል ትግራይ ከመሓድር ስለ ዘይከኣለስ ስምረት ኢሉ ሽሙ ቀይሩ መፂኩም ኣሎ እዩ ዝብሎ ነቲ ህዝቢ ትግራይ ማለት እዩ። ኖ፣ ህዝቢ ትግራይ ኣይሽወድን፣ ይፈልጥ እዩ። ዝሕሾ መን ምዃኑ ይፈልጥ እዩ። ነቲ ኣብቲ ትግራይ ዘሎ ጉጅለ፣ ኣምባገነን ጉጅለ ዓኺሉ እንትፍ ከም ዝበሎ ይፈልጡ እዮም ኣጸቢቖም ማለት እዩ። ነይሩ ብሹም ጸኒሕና ኢና፣ ግን ኣብ ሕማቕ መራሕቲ በጺሑ እዮም መጨረሻ ማለት እዩ። ኣብ ሕማቕ ንባዕሎም ጥራሕ ዝሓስቡ፣ ንህዝቢ ትግራይ ክንዲ ጽፍሪ ዘይሓስቡ ከብዳማት፣ ጨካናት ኣብኦም ወዲቑ እዩ ህዝቢ ትግራይ ማለት እዩ። ስለዚ ስምረት ሓደ መማረፂ ኢና፣ ናይ ህዝቢ ትግራይ ኢና። ህዝቢ ትግራይ ለውጢ ክመፅእ፣ ኣብ ትግራይ ለውጢ ክመፅእ፣ መንእሰይ ትግራይ፣ ምሁር ትግራይ ዓዱ ከልምዕ፣ ምዕብልቲ ምዕርይቲ ትግራይ ንኽትፍጠር ፃዕሪ ንገብር፣ ምሁር ዓቕሚ ረኺቡ ክሰርሐሉ ዝኽእል ባይታ ተፈጢሩሉ ትግራይ ንኸልምዕ ዕድል ክፍጠረሉ ኢና ንሰርሕ ኢና ተወዲብና እውን። ስለዚ ንሕና ናይ ህዝቢ ትግራይ ውዳበ ምዃንና ሓደ መልእኽቲ ክሕልፍ ይደሊ። ናይ ህዝቢ ትግራይ ኣብ ትግራይ ለውጢ ክነምፅእ ንሕና ብግድን በብውልቀና ክንመርሕ ኣይኮነን፣ ግን መማረፂ ሓሳብ እዩ። መማረፂ ሓሳብ እዩ ንህዝቢ ትግራይ ድማ ዝጠቅም፣ በዚ ሕዚ እዋናዊ ዝኾነ ሕዚ ዓለም ብትጠልቦ ሓሳብ ዝተወደበ ፓርቲ እዩ። ስለዚ ንህዝቢ ትግራይ ሓራ ክነውፅእ፣ ሰላም ህዝቢ ትግራይ ክነረጋግፅ ተወደብና ምዃንና ንህዝቢ ትግራይ መልእኽተይ ከሕልፍ ይደሊ ማለት እዩ። ካብኡ ቀፂለ ህዝቢ ትግራይ ጅግና ተቓላሳይ ህዝቢ ትግራይ እዩ። ህዝቢ ትግራይ መሪሕ እዩ ስኢኑ ዘሎ። መሪሕ እዩ ስኢኑ እምበር ህዝቢ ትግራይ ዝሓለፈ 8 ወርሒ ዝነበረ ቃልሲ እኮ ህዝቢ ትግራይ ኣጆኻ ኢሉ ውላዱ ሂቡ ሎጂስቲክስ ኮይኑ ኩሉ ነገር ገይሩ እዩ እቲ ዓወት ኣምፂእዎ። ናይ ህዝቢ ትግራይ ንቕሓተ ህሊና ስቕ ኢልካ ትረኽቦ ኣይኮነን ማለት እዩ። ንዝኣመነሉ መስዋእቲ ዝገብር ህዝቢ እዩ። ኣብዛ ሰዓት እዚኣ ግን ነቲ ኣብ ትግራይ ዘሎ ሓይሊ ንምንታይ ስቕ ኢሉ ይሪኦ ኣሎ? ወላ እኳ ተተቃወመ ናብ ውፅኢታዊ ግን ኣየስጉሮን ዘሎ። እቲ ዝዓበየ ርእሰ ኣድኒኑ ሱቕ ምባል ኣሎ። እዚ መፍትሒ ኣየምፅእን፣ ዘላቕነት ኣየምፅእን። ስለዚ ህዝቢ ትግራይ በቲ ሓደ ውላደይ ስቕ ኢለ ንዘይኮነ ነገር ዕላማ ንዘይብሉ ኣይህብን፣ ሎጂስቲክስ ክበሃል ከሎ እውን የብለይን ኢሉ ዝኣብዮ እናገደድዎ እንተዘይኮይኑ ንሱ ሓደ ነገር ኮይኑ፣ ግን ዝተማልአ ዝተወደበ ሃይማኖት መራሕቲ እውን ብውዳብኡ፣ ህዝቢ እውን ብውዳብኡ ኖ ትኸድዎ ዘለኹም ኣካይዳ ንህዝቢ ትግራይ ኣየድሕንን፣ ደው ኣብሉ። ደው ኣብሉ እንተኢልዎም ኣብ ሰላማዊ ሰልፊ ድዩ ብዝተፈላለየ መንገዲ ካብኡ ንላዕሊ ክኸዱ ኣይኽእሉን እኮ። ወላ እቲ ሓይሊ ይሃሉ ግን ከም ድልየቶም ቸቸ እናበልዎ ዝመፁ፣ ንሕና ዝበልናካ ጥራሕ ግበር እናበልዎ ዝመፁ ሓይሊ ስለ ዝኾነ ብሓደ ግዜ ከቢድዎ ኣሎ እምበር ኣይኣመነሉን ዘሎ። ስለዚ ንዘይኣመነሉ ሱቕ ክብል የብሉን፣ ዝተወደበ ቃልሲ ክገብር ኣለዎ ዝብል ኣለኒ። እቲ መንእሰይ ክሳብ ሕዚ ዝገበርካዮ ንለውጢ ዝገበርካዮ መስዋእቲ ትኸፍሎ ዘለኻ ይዕበ ይንኣስ በቢቦትኡ ቀሊል ኣይኮነን። መስዋእቲ ይኸፍሉ ኣለዉ እኮ እምቢ ኢሎም ናብ መሰልጠኛ ኣይንኣቱን ኢሎም ወላ መስዋእቲ ዝኸፍሉ እውን ኣለዉ እኮ። ካብ ንናትካ ረብሓ ኢልና ንስዋእ ወላ ናብ ባሕሪ ንእቶ ዝብል እውን እኒሀ ብዙሕ። ማለት ንስልጣን ስለ ዝኾነ ማለት እዩ፣ ንውልቀ ንምድሓን ስለ ዝኾነ ነዚ ኢልና ካብ ንስዋእ ወፂና ዝኾንናዮ ንኹን ዝብል ዝገብሮ ዘሎ ቃልሲ ከም ድሌቶም ከይኾኑ እውን ዝገብሮ ዘሎ ቃልሲ ውሽጢ ኮይኑ ረመፅ ኮይንዎም ዘሎ እዚ ዓብዪ ነገር እዩ። ግን ናብ ውፅኢታዊ ድማ ክሳገር ኣለዎ፣ ሓፍ ክብል ክኽእል ኣለዎ። ብዝተፈላለየ መንገዲ እቲ ስርዓት ዝእለየሉ መንገዲ ክፈጥር ክኽእል ኣለዎ። ካሊእ እቲ ሰራዊት እውን እቲ ናይ TDF ሰራዊት ንዘይኣመነሉ ንመሬት መሬት ተረኸብኩ ኢሉ DDR ተረኸብኩ ኢሉ እዩ ኣብኣ ኮፍ ኢሉ ዘሎ እምበር ኣሚኑሉ ኣይኮነን። ሕዚ መስዋእቲ ክኸፍል ኣይደልን። ትማሊ ዝተሰውኡ መስዋእቲ ዝኸፈሉ እንታይ ረኺቦም? ትማሊ ኣካሎም ዝጎደሉ መን ቆላሕ ኢልዎም? ስድራ ተጋደልቲ ስድራ ስውኣት መን ቆላሕ ኢልወን? መን ቆላሕ ኢልዎ? ስለዚ እታ ዕጫ ንሳ ክትበፅሖ ኣይደልን። ግን እንታይ ደኣ ዝኾነ መሬት ዶኾን ከመይ ኢለ እሞ ስቕ ኢለ ክወፅእ? ከመይ ኢለ እሞ ኑረይ ክመርሕ? ስለዚ ካብዚኣ እንድሕር ወፂአ ደኣ ወፂኻ ኢኻ ክበሃል እየ፣ መሬት ኣይረክብን፣ DDR ኣይረክብን። እታ ኑሮና ናይ ትግራዋይ ፍልጥቲ ስለ ዝኾነት፣ እታ ድኽነት ስለ ዘላ እዚኣ ሒዛቶ እዩ ዘሎ። ግን ኣብ ዝሃለወ ይሃሉ ክሳብ ናይ ትግራይ ተቓላሳይ ክሳብ ዝኾነ ዝተርፎ መሬት እውን የለን፣ ዝተርፎ DDR እውን የለን። እንታይ ደኣ ንመን ኢልና ኣፈሙዞም ከዙርዎ ኣለዎም ናብ ባዕሎም፣ ናብታ ዘዋፍርዎም ዘለዉ፣ ናብቶም ዝሸጥዎም ዘለዉ ንሱዳን ናብኦም እዮም ከዙርዎ ዘለዎም። ናብ ሱዳን ዝዘውር ዘሎ መንእሰይ እኮ መዓት እኮ እዩ። ኣብ ዝሓለፈ እኮ ድሮን ተጨፍጪፉ እዩ። ናብ ሱዳን ክወስዱ ድሮን ተጨፍጪፉ እዩ። ምእንተ እንታይ? ብዶላር ክሽየጡ ዘይትረብሕ ቅርሺ፣ እቲ ዝዓበየ እኮ እቲ ቅርሺ ዝረክብ እቲ ዘይሕጋዊ ጉጅለ እዩ። እቲ ቅርሺ ሸይጡስ ዝረክብ ዘሎ እቲ ዘይሕጋዊ ጉጅለ እዩ። ስለዚ ምእንተ እንታይ ኢልካ መስዋእቲ ትኸፍል ኣለኻ? ስለዚ እቲ ኣፈሙዝካ ዚርካ ንባዕሎም ሕደጉ ክብሎም ክኽእል ኣለዎ ማለት እዩ። ኣብ ዲያስፖራ ዘሎ ማሕበረሰብ እውን ሱቕ ኢሉ ኣሎ፣ ብሱቕታ ይገልጾ ኣሎ። ከምቲ ናይ ቀደም ኣይኮነን። ናይ ቀደም ዲያስፖራ ትግራይ፣ ትግራዋይ እንታይ ዓይነት መስዋእቲ፣ እንታይ ዓይነት ቃልሲ ገይሩ ታሪክ ዘይርስዖ እዩ። ስለዚ ሕዚ ግን ዕላማ ንዘይብሉ እዩ። ዕላማ ንዘይብሉ ከዓ ኖ ክብሎም ኣለዎ። ሕዚ እውን ብሰልፊ እንድዩ ብዝተፈላለየ መንገዲ ኣብ ደገ ኮይኑ ንኤምባሲታት እናፍለጠ ናይ ዲፕሎማሲ ስራሕቲ እናሰርሐ ኖ ክብሎም ክኽእል ኣለዎ። ነቲ ትግራይ ንኩናት ዝገብሮ ዘሎ ምድላው ከይዶም ከይዶም እኮ ይዳለዉ ኣለዉ። ዝኾነ መዓልቲ ብዓቕሊ ፅበት እውን ባዕሎም ክጅምርዎ ምዃኖም ፍሉጥ እዩ። ስለዚ ኖ ክብል ክኽእል ኣለዎ። ስኢልካ ምርኣይ መፍትሒ ኣይኮነን። ካልእ ፌደራል መንግስቲ ናይ ትግራይ ዘላቒ ሰላም፣ ስምምዕ ፕሪቶርያ ዘላቒ ሰላም ከምፅእ እዩ። ተኹሲ ጠጠው ከብል ኣብ ከይዲ ድማ እተን ዝተቐመጣ ክስታያት እናተፈትሓ ዘላቒ ሰላም ኣብ ትግራይ ክፍጠር እዩ እቲ ኢንተረስት ድሌት ዝነበረ። ስለዚ ሕዚ እውን ናብ ኩናት ምእታው መፍትሒ ኣይኮነን ንህዝቢ ትግራይ። ብኩናት ተወሰኑ ነጋዶ ናይ ኩናት እዮም ዝርብሕሉ፣ ህዝቢ ትግራይ ግን ተረባሒ ኣይኮነን፣ ደቁን ሃፍቱን ይኽስእን። ስለዚ ናብ ኩናት ክንኣቱ የብልናን፣ ግን ድማ እቲ ዘይሕጋዊ ዝኸድ ዘሎ ኣብ ግፋ ኣብ ዘይሕጋዊ ኣዋጅ እናውፅአ ህዝቢ ትግራይ ዓቕሉ ዘፅበሉ ዘሎ ግን ኖ ክበሃል ስርዓት ክሕዝ ክግበር ግን ኣለዎ ማለት እዩ። ሱቕ ኢልካ ምርኣይ፣ ሱቕ ኢሉ ኣይ ኩናት ኣይ ሰላም ኮይኑ ሱቕ ኢሉ ነዊሕ ግዜ ከምኡ ኢሉ ምፅናሕ ንህዝቢ ትግራይ ምፅናት እዩ። በጀት ምኽልካል ንህዝቢ ትግራይ ምፅናት እዩ። መንግስቲ ሰራሕተኛ ምፅናት እዩ። ስለዚ እተን ዘይተፈትሐ ናይ ፕሪቶርያ ንክፍትሓ ባክቲ ናይ ስምምዕ ፕሪቶርያ እውን ናብቲ መስርሕ ኣትዩ እተን ዘይተፈፀማ ዝፍፀማሉ መንገዲ ፈጢርካ፣ ነዚ ክኸውን እውን ተፅዕኖ ጌርካ ከይፈትወ ናብኣ ክኣቱ ጌርካ እቲ ግዜያዊ ምምሕዳር ኣጣይሽካ ብሰላማዊ መንገዲ ብጥበብ ህዝቢ ትግራይ ናብ ፅንተት ዳግማይ ዘይኣትወሉ መንገዲ ክፍጠር ክኽእል ኣለዎ። ሱቕታ መፍትሒ ኣይኮነን እዩ ደጊመ ደጋጊመ ዝብሎ። ሕግን ስርዓትን ክኽበር ክኽእል ኣለዎ። ትግራይ ኣካል ናይቲ ሃገር እያ። ከም ሓንቲ ኣካል ናይቲ ሃገር ድማ ብናይ ፌደሬሽን ስርዓት ይኹን በቲ ናይ ፕሪቶርያ ስምምዕ መሰረት ሰላማ ዝረጋገፀላ ከምተን ካልኦት ክልላት እውን ተረባሕነታ ተረጋግፀሉ ብበጀት ይኹን ብዝተፈላለየ መንገዲ ናብኡ ኢና ክንምለስ ዘለና። ንዙይ ናይ ምግባር ድማ ናይ ፌደራል እጃም ዝለዓለ ስለ ዝኾነ ተግባራዊ ክገብሮ ክኽእል ኣለዎ ዝብል መልእኽቲ ኣለኒ። የቐንየልና ወይዘሮ ኣልማዝ ገብረ ጻዲቕ፣ ሓላፊት ቤት ጽሕፈት ውድብ ስምረት፣ ኣብዚ ስቱድዮና መጺኤን እዚ ዝመሰለ መሃሪ ዝኾነ ሓሳብ ስለ ዘካፍላና ብስመይን ብስም ተኸታተልተይን ኣዝየ እየ ለመስግን። የቐንየለይ፣ ኣነ እውን ኣዝየ የመስግን። ዝኸበርኩም ተኸታተልትና፣ ምስ ጋሻና ዝነበረና ጻንሒት እዚ ክሳብ ሕዚ ትከታተልዎ ዝጸናሕኩም ይመስል ነይሩ። ንምክትታልኩም ኣዚና ኢና ነመስግን። ምስ ካልኦት ምድላዋትና ሰናይ ጻንሒት ክኾነልኩም ኢና ንምነ። ልዋም መዓልቲ ይኾነልኩም።